ብምውህሃድ ህዝብን ኣባላት ሓይልታት ምክልኻልን ዝሰላሰሉ ዘለዉ ማእቶታዊ ንጥፈታት ኣብ ምድንፋዕ ልምዓታዊ መደባት ልዑል ኣበርክቶ እዩ ዘለዎም። ከም ኣካል ናይዚ ንምንቅስቓስ ተሽከርከርቲ ከጸግም ዝጸንሐ ካብ ኳዕቲት ናብ በርዓንዲ ዝኣቱ ናይ ሓመድ ጽርግያ ይጽገን ኣሎ። ወኪል ኤሪና ኣብ ዞባ ደቡብ ፊሊሞን ትካቦ ንዘደለዎ ጸብጻብ ኣርሴማ ኣስመሮም ከተቕርቦ እያ። ብውሕጅ ክራማት ተበላሽዩ ንምንቅስቓስ ተሽከርከርቲ ከጸግም ዝጸንሐ ካብ ኳዕቲት ናብ በርዓንዲ ዘእቱ ናይ ሓመድ ጽርግያ ብምውህሃድ ነበርቲ ንኡሳን ዞባታት ጸሮናን ማይ ዓይንን ኣባላት ሓይልታት ምክልኻልን ይጽገን ከም ዘሎ ወኪል ኤሪና ሓቢሩ። ኣካያዲ ስራሕ ምምሕዳር ከባቢ ዓዲ ኸረን ዞባ ጸሮና ኣቶ ሃብተኣብ ጸጋይ ኣብ ዝሃቦ ሓበሬታ፣ እቲ መስመር ንልዕሊ 14 ዓድታት ከም ዘገልግል ብምሕባር፣ ምብልሻው ናይዚ መስመር ንማሕበረ ቁጠባዊ ንጥፈታቶም ብኣሉታ ጸልይዎ ምጽንሑ ኣረዲኡ። እዚ ንኣርባዕተ ንኡሳን ዞባታት ደቡብ ዘራኽብ ኣዝዩ ኣገዳሲ መስመር ካብ ኣገልግሎት ወጻኢ ኮይኑ ስለ ዝነበረ፣ ህዝቢ እቲ ከባቢ ብዝነውሐ መስመር ክጓዓዝ ክግደድ ምጽንሑ፣ እዚ ድማ ተወሳኺ ግዜን ሃልክን ከም ዝኾነ፣ ኣዛዚ ናይታ ኣብቲ ስራሕ ተዋፊራ እትርከብ ኣሃዱ ሓይልታት ምክልኻል ተለንተ ተስፋማርያም ተኽለ ገሊጹ። ካብ ኣባላት ናይቲ ኣሃዱ ነጋ መዓሾን መሓመድ ዑመርን ብወገኖም፣ ዘካይድዎ ዘለዉ ስራሕ መቐጸልታ ናይቲ ምስ ህዝቢ እናተወሃሃዱ ዘሰላስልዎ ማእቶታዊ ንጥፈታት ምዃኑ ብምምልካት፣ እቲ ስራሕ ኣብ ዝሓጸረ ግዜ ምእንቲ ክፍጸም ተሳታፍነት ህዝቢ ክሕይል ኣዘኻኺሮም። እቲ ጽገና ግዝያዊ እምበር ነባሪ ፍታሕ ከም ዘየምጽእ ዝገለጹ መንእሰያት ባኑና ተኽለን መሓመድ ሙሳን ብግዲኦም፣ እቲ መስመር ብመንጎ ስንጭሮታት ስለ ዝሓልፍ፣ ዝምልከቶ ኣካል ኣቓልቦ ሂቡ ብግቡእ ክሃንጾ ተላብዮም።